ዘርኢ ዓሌቱ ካብ ናይጀርያ ዝመጸ ዜግነቱ እንግሊዛዊ እዩ። ኣዝዮም ተስፋ ካብ እተገበረሎም መናእሰይ ናይ ኩዕሶ እግሪ ኮኸብ ዝኾነ ሰብ እዩ። ኣብ ኣርሰናል ይኹን ኣብ ናይ እንግሊዝ ብሄራዊ ክለብ ኣዝዩ ወሳኒ ተጻዋቲ ምዃኑ ኣመስኪሩ እዩ። ጎል ከቑጽር እንከሎ ንኹርዓልካ እንግሊዛዊ ኢኻ እንትብልዎ እቶም ናይ እንግሊዛዊ ብሄራዊ ክለብ ደገፍቲ እታ ወሳኒት ኩዕሶ ክስሕት እንከሎ ድማ በቲ ናይ ዘርኢ ዓሌት ኣመጻጽኡ በቲ ናይ ቆርበቱ ሕብርን መጸየፊ ዝኾነ ቃላት ይዛረብዎ እዮም። ኣብ ሓደ ሰዓት ኣብ ናይ ኤውሮጳ ዋንጫ ሪጎል እንትስሕት ካብቶም ናይ እንግሊዝ ደገፍቲ ብዙሕ ናይ ዓሌታውነት ጸርፊ ተቐቢሉ እዩ። ካብ ዝፈተና ዝሓለፈ እዚ ጸሊም ኣፍሪቃዊ ኣብዚ ሕጂ ኣብ ኣርሰናል ይኹን ኣብ እንግሊዝ ብሄራዊ ክለብ ቀዋሚ ተጻዋቲ እዩ። በቲ ካብ ኩዕሶ ዝረኽቦ ብዙሕ ሚልዮን ዶላር እውን ነቶም ስደተኛታት ቤተሰቡ ክሓልፈሎም ገይሩ እዩ። ሰላምታይ እናቕረብኩ ኣብ ናይ ሎማዓንቲ መደብ ብዓሌታውነት ተፈቲኑ ዘይጠፍአ ኮኸብ ተጻዋቲ ብዙሕቲ ተሰምዑን መዘራረብቲ ዝኾኑ ታሪኻቱን ከቕርበልኩም እየ። ክሳብ ናይዚ መደብ መፈጸምታ ሓቢርኩም ንጽንሑ እናበልኩ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ፈቱ ናብቲ መደብ ክወስደኩም። ሙሉእ ስሙ ቡካዮ ኣኒዮንካ ቲማዲዮ ሳካ እዩ ዝበሃል። ድሕሪ ሚሊኒየም እተወልደ ናይ ኩዕሶ እግሪ ኮኸብ እዩ። ኣብ መስከረም 5 ብ2001 ዓ.ም ኣብ ናይ እንግሊዝ ቀንዲ ከተማ ለንደን እተወልደ እዚ ተጻዋቲ ኣመጻጽኣ ዓሌቱ ካብ ምዕራብ ኣፍሪቃ ናይጀርያ እዩ። ወላዲ ኣቦኡ እዩ ሚሳካ ወላዲታ ኣዲኡ ድማ ኣዲነካ ሳካ እዮም ዝበሃሉ። ስድሪኡ እውን ንዝሓሸ ስራሕ ኣብ 19 ሰዓታት ካብ ናይጀርያ ናብ እንግሊዝ ተጓዒዞም እዮም። ክልቲኦም ወለዱ ሰብ ስራሕ ስለ ዝነበሩ ንቡካዮ ሳካ ምስቲ ሓደ ሓው ኣባዮም ሳካ ብጽቡቕ ደረጃ ከዕብይዎም ኪሎም እዮም። ንኩዕሶ እግሪ ተፈጥረ ቡካዮ ሳካ ገና ወዲ 3 ዓመት እንከሎ ምስ ቤተሰቡ ኩዕሶ ክጻወት ጀሚሩ እዩ። ምስ ቤተሰቡ እንትጻወት ንሱ ተዘይሰኒፉ እቲ ጸወታ ይቋረጽን። እዚ ኣይሰዓርን ባህላይነቱ ኣብ ሓደ መዓልቲ ዓቢ ተጻዋቲ ከም ዝኾን መርኣያ እዩ ነይሩ። ኣብ ማእከል መጥቃዕይ ኮይኑ ዝጻወት ሳካ ኣብዚ ሕጂ ኮኸብ ካብ ዝበሃሉ ተጻወትቲ መንጎ ተጸራሒ እዩ። ናብዚ ንኽበጽሕ ግና ብዙሕ ውጣ ውረድ ሓሊፉ እዩ። ብዙሓት ፈተና እውን ሓሊፉ እዩ። ቤተሰቡ ንስፖርት ቀረባ እኳ ተዘይነበሩ ናይ ውላዶ መቓልቦ ተዓዚቦም ዝሓሸ ህይወት ከም ዘጓንፎ ብምርዳእ ብኸምዚ መልክዕ ከዕብይዎ ኪኢሎም እዮም። ሳካ ኣብቲ ንኡስ ገዘኡ ናይ ፍሬድ ሉምበርግ ደጋፊ እዩ ነይሩ። እዚ ስዊድናዊ ተጻዋቲ ኣብ ኣርሰናል እናተጻወተ እንከሎ 328 ጎላት ከቑጽር ዝኸኣለ መስደመሚ መጥቃዓይ ከም ዝነበረ ይፍለጥ እዩ። ቡካዮ ሳካ ካብ ፍሬድ ብተወሳኺ ናይ ቴሪ ሄነርን ኣሌክስ ሳንቼስን መድነቓይ ነይሩ። ቤተሰቡ እውን ኣብ ሴልቲክን ልዋትፎርድ ኣካዳሚ ብምእታው እኹል ዝኾነ ስልጠና ክወስድ ገይሮም እዮም። ድሕሪ እዚ ስልጠና እውን ናይ ዓለምና ኮኸባት ናብ ዘፍረየ ናይ ኣርሰናል ኣካዳሚ ተጸምቢሩ እዩ። ሳካ ናብ ናይ ኣርሰናል ክለብ ክጽምበር እንከሎ ገና ወዲ 7 ዓመት ንኡስ እዩ ነይሩ። ን10 ዓመታት እውን ኣብዚ ክለብ ሰልጢኑ እዩ። ኣብ 2018 ድማ ናብ ናይ ኣርሰናል ቀንዲ ክለብ ብምእታው እቲ ናይ ፈለማ ጸወትኡ ገይሩ እዩ። ኣሰልጣኒ ኦና ኤሚሪ እውን ብቕዓቱ ብምዕዛብ ገና ወዲ 17 ዓመት እንከሎ ናብቲ ቀንዲ ክለቦም ክኣቱ ገይሮም እዮም። ቡካዮ ሳካ ኣብ ናይ ኣርሰናል ቀንዲ ክለብ ክስለፍ ዝጀመረ ኣብ 2018 ዋላ እኳ እንተኾነ እቲ መስደመም ዝኾነ ብቕዓቱ ዝጀመሮ ግና ኣብ 2019 ኣብ 2020 ናይ ውድድር ዓመት እዩ ነይሩ። ኣብዚኤና ዓመት ናይ መስመር መጥቃዓይ ናይ ጸጋም ክንፊ ተመላላስን ማእከል ተጻዋትን ኮይኑ ንክለቡ እንትጻወት ብብዙሓት ክፍቶ ኪሉ እዩ። እቲ ተባዕቱን ጎል መቑጸራይነቱን ብቕልጡፍ ኣብ ዓይኒ ደገፍቱ ንኽኣቱን ንኽፍቶን ገይርዎ እዩ። ኣብ ናይ ኮሮና ቫይረስ ሰዓት ሰባት ከምቲ ናይ ኩል ግዜ ስታድየም መጺኦም ስለ ዘይድግፉ ኣርሰናል ብዙሕ ስዕረት የጓንፎ ብምንባሩ ምኽንያት ኣብቲ ሰዓት ወዲ 19 ዓመት ዝነበረ ቡካዮ ሳካ ኣብ ልዕሊ ደገፍቲ ሓጎስ ዘምጽእ ንኣርሰናል እውን ካብ ጉድ ዘናግፍ ተጻዋቲ ከም ዝኾነ መስኪሮም እዮም። ንናይ ኣርሰናል ደገፍቲ ሳካ ተጻዋቲ ጥራይ ኣይነበረን፣ ብዙሕ ትጽቢት ዝግበረሉ ተስፍኦም እዩ ነይሩ። ኣርሰናል ኣብ እንግሊዝ ይኹን ኣብ ዓለም ኣዝዮም ብዙሓት ደገፍቲ ዘለውዎን ብዙሓት ዓወት ዝዓተረ እኳ እንተኾነ እቲ ናይ ዋንጫ ዓወቱ ኣብዚ ሕጂ የለን። እቶም ደገፍቲ ዝኽለብ እውን ብናይ ቡካዮ ሳካ ምኽንያት ተመሊሶም ወናጩ ከም ዝዓትሩ ተስፋ ገይሮም እዮም። ኣሰልጣኒ ማይክል ኣርቴታ ናይ ኣርሰናል መሰልጠኒ ካብ ዝኾነ ድሓር ድማ ናይ ቡካዮ ሳካ ውጤታውነት ብዝበለጸ ወሲኹ እዩ። እዚ መሰልጠኒ እውን ኣብ ኩሉ ቦታ ዝኣቱ ቁልፊ ተጻዋቲ ገይርዎ እዩ። ንሱ እውን በቶም ደገፍቱ ተዋህቦ እምነት ፈጺሙ እዩ።
ኣርሰናል ከምን ፕሪምየር ሊግን ቻምፒየንስ ሊግን ዓይነት ዓበይቲ ዋናጩ እኳ ተዘይዓተረ ሳካ ግና ብውልቁ ካብኡ ትፅቢት ዝግበር ኩሉ ናገበረ ጸኒሑ እዩ። እዚ ተጻዋቲ ክንዲ ዘይበሃል ኳዓሳሱ ኣስቲስት ገይሩ እዩ። ዘእተዎም ጎላት እውን ኣዝዮም ብዙሓት እዮም። ብፍላይ ኣብ ናይ ኤውሮጳ 2020 ዘጓነፈ ተጓንፎ ነዚ ኮኸብ ተጻዋቲ ኣዝዩ ከቢድ እዩ ነይሩ። ኣብ 2020 ናይ ኤውሮጳ ዋንጫ ፀዋታ እናተኻየደ እንከሎ ንቡካዮ ሳካ ሓዊሱ ንብዙሓት ኮኸባት ዝሓዘት እንግሊዝ ናይ ኤውሮጳ ዋንጫ ክትዕወት ከም እትኽእል ናይ ብዙሓት ግምት እዩ ነይሩ። ብኣሰልጣኒ ጋሬት ሳውዝጌት ትምራሕ ዝነበረት እንግሊዝ ብብዙሓት ትፅቢት ከም እተገበረሉ ኣብቲ ናይ ኤውሮጳ ዋንጫ ኣብ ናይ ፍጻመ ውድድር በፂሓያ። ክሳብቲ ናይ ፍጻመ ውድድር እውን ኣዝዩ ብዙሕ ተኣምርና ሰርሐት ፀንሐ ቡካዮ ሳካ ብናይ ብሄራዊ ክለብ ደገፍቱ ተወዲሱሉን ተዘሚሩሉን እዩ። ኣብቲ ናይ ፍጻመ ፀዋታ ድማ እንግሊዝ ምስ ጣልያን እዩ ነይሩ። ኣብዚ ትፅቢት ተገበረሉ ናይ ፍጻመ ፀዋታ ኣብቲ ናይ ፈለማ 9 ደቂቕ ክፍለጥ ስለዘይከኣለ ተወሳኺ 30 ደቂቕ ወሃቦም። ኣብዚ ተወሳኺ ደቂቕ እውን ክልቲአን ክለብ ክሰዓዓራ ይከኣላን። ስለዚ እውን ነዚ ሰዓራይነት ንምፍላይ ኣብ እተዋሃበ ናይ ሪጎረ ኩዕሶ ኣብቲ ሰዓት ወዲ 19 ዓመት ዝነበረ ሳካ እታ ናይ መወዳእታ ዝነበረት ናይ ፍጻመ ሪጎረ ሲሒትዋ እዩ። ብኸምዚ ምኽንያት እውን ጣልያን ናይቲ ውድድር ተዓዋቲት ኮይናያ። ኣብዚ ሰዓት ብሉፅ ተጻዋቲና እናበሉ የመጉስዎ ዝነበሩ እንግሊዛውያን ብናይ ዓሌት ኣመጻጽኡ እውን ብቆርበት ሕብሩን ኣዝዮም መጸየፍቲ ናይ ዓሌታውነት ጸርፍታት ከውርዱሉ ጀሚሮም እዮም። ኣዝዮም መሕፈርትን መጸየፍትን ዝኾኑ ጸርፍታት ይወሃቦ ዝነበረ ሳካ ኣብቲ ሰዓት ብስነ ልቦና ጽንኩር ተዘይኸውን ነይሩ ተሰይሩ ከም ዝተርፍ ዘጠራጥር ኣይኮነን። ኮይኑ ግና ቡካዮ ሳካ ነዛ ጸጋሚ ሰዓት ብጥንካሬኡ ብምሕላፍ ተመሊሱ ናብቲ ጅግንነቱ ክበጽሕ ኪኢሉ እዩ። ድሕሪ እዚ ናይ ኤውሮጳ ዋንጫ ልብኻ ዝትንክፍ ተጓንፎ እንድሓር ኣብ ኣርሰናል ክለብ ኣዝዩ ዕዉት ዝኾነ ግዜ እናሕለፈ እዩ። ኣይሰዓርን ባህላይነቱን ተስፋ ዘይምቑራጹን ድማ ብብዙሓት ደገፍቱ ንኽምጎስ ገይርዎ እዩ። ኣብ ዝሓለፉ 7 ዓመታት እውን ን266 ግዜ ዝኣክል ናይ ኣርሰናል ማልያ ገይሩ ተጻዊቱ እዩ። ኣብዚኦም ፀዋታታት እውን 67 ጎላት ዘቑፀረ ተጻዋቲ ኮይኑ እዩ። እዚ ተጻዋቲ ኣብዚ ጻንሒቱ ሓደ ናይ ኤፍኤ ካፕን ክልተ ናይ ኮሚቴ ሼድ ዋናጩ ክዓትር ኪኢሉ እዩ። ኣብ ዝቕፅል ድማ ናይ እንግሊዝ ፕሪምየር ሊግን ናይ ኤውሮፓ ቻምፒየንስ ሊግ ዋናጩ ምስ ካልኦት ናይ ክለቡ መጻወቲ ብምዃን ከልዕል ከም ዝኽእል ትፅቢት እናተገበረሉ እዩ። በዚ ኣጋጣሚ ናታትኩም ርእቶ እውን ኣብ ናይ ኮመንት ቦታ ኣርሰናል ይዕወት ዶ ዋላስ ተስፋ ይብሉን ዝብል ግምትኩም ጸሓፉለይ ክብል ይፈቱ። ሕጂ ድማ ካብ ናይ ቡካዮ ሳካ ናይ ኩዕሶ እግሪ ታሪኽ ውፅእ ኢልና ካልኦት ናይ ህይወት ክፍሉን ንተዓዘብ። ሳካ ኮኸብ ተጻዋታይን ስዕረት ዘይፈትን ዋላ እኳ እንተኾነ ኣብ ስሩዕ ህይወቱ ግና ረኣዩን ዘይብል ሰብ እዩ። ሓደ ናይ ውሽጡ ፈለጥቲ ግና ቶላሚ ቤንሰን ምስ ተባህለት ትውልዲ ናይጀራዊት ዝኾነት ኣብ ናይ ፍቕሪ ረኽቢ ከም ዘሎ ተበፂሑሉ እዩ። ቶላሚ ስርሓ ሞዴል ክኸውን እንከሎ ኣብ ማሕበራዊ ሚድያ እውን ጽዑን ተፈጣሪት ሰብ እያ። ቡካዮ ሳካ ካብ ዝፃወተሉ ኩዕሶ እግሪ ብዝረኸቦ ኣታዊ ገንዘብ ከባኽን ኣይረአን። በብግዝኡ መጽሓፍ ቅዱስ ከም ዘንብብ ዝዝረበሉ ሳካ ብዙሕ ትምህርቲ ከም ዝወሰደሉ እውን ይገልጽ እዩ። ኣብዚ ሕጂ ምስ ሙሉእ ስድራ ቤቱ ኣብ በዓል 6 መደቀሲ ዘለዎ ቪላ ውሽጢ ከም ዝነብር ይሕበር እዩ። ኣብ 2019 ዝዓደጎ እዚ ቪላ ኣብቲ ሰዓት $2.3 ሚልዮን ከፊሉሉ እዩ። ከምዚ ዓይነት መስደመሚ ገዛ ንዕኡን ንቤተሰቡን ክዕድጎ ዝኸኣለ ገና ወዲ 18 ዓመት መንእሰይ እንከሎ እዩ ነይሩ። ብዙሕ ወፃኢ ዝፈቱ ዋላ እኳ ተዘይኮነ ንዕኡን ስድርኡን ግና ዝኣኽላ መካይን ዓዲጉ እዩ። ኣውዲ ይኹን ፌራሪ ኤፍ $300,000 ሂቡ ከም ዝዓደጋ ይፍለጥ እዩ። ካብኡ ብተወሳኺ እውን ጻዕዳ ላምበርጊኒ ማኪና ብምሓዝ ኣብ ለንደን ጎደና ከም እተራእየ እውን ይዝረብ እዩ። ኣብዚ ሕጂ ካብቶም ክለቡ ልዑል ተኸፋሊ ከም ዝኾነ እውን ይግለጽ እዩ። እዚ ተጻዋቲ ኣብ 2023 ምስ ኣርሰናል ሓድሽ ውዕሊ ብምፍራም ኣብ ዓመት $10 ሚልዮን ከም ዝረክብ ተገሊጹ እዩ። ምስ ዓበይቲ ትካላት ብዘለዎ ኣድቨርት ስራሕቲ እውን ምስቲ ናይ እንግሊዝ ዝኾነ ኒው ባላንስ ትካል ከም ዝሰርሕ ተገሊጹ እዩ። ቡካዮ ሳካ ገና ኣብ ንእስነቱ ዝሓለፈሉ ተጻዋቲ እኳ እንተኾነ ቤተሰቡ ዝመጽሉ ናይጀርያ ዓዱ እውን ኣብኡ ንዝርከቡ ድኻታት እናሓገዘ ተራእዩ እዩ። ብተወሳኺ እውን ን127 ቆልዑት ናይ መጥባሕቲ ሕክምና ንኽገብሩ ሓጊዙ እዩ። ብናይጀርያ ቋንቋ ቡካዮ ማለት ሓጎስ ምውሳኽ ማለት ክኸውን እንከሎ ኣብዚ ሕጂ ንናይ ኣርሰናል ደገፍቲ ሓጎስ ዝውስኽ ንኩዕሶ ፈተውቱ እውን ዘዘናጋዕ ሰብ ኮይኑ እዩ። ኣብ ዝቕፅል ዓመታት እውን ብዙሕ ዓወት ከም ዝሓፍስ ግምት እናተዋህቦ እዩ ዝርከብ። ክቡራት ቤተሰብ እዚ ቻናል ንዘለኩም ርእይቶ ኣብ ናይ ኮመንት ቦታ ግደፍሉይ እናበልኩ ላይክን ሸርን ብምባል ናብ ኩሉ ንኽባጻሕ ደገፍኩም ኣይፈለየኒ ክብል ፈቱ።